ስምዓኒ ዝዓርከይ፣ በታ ናይ ዓንተይ ዝበልካኒ ጌም ተሰማሚዐ ኣለኹ። ናይ ብልብስ መኪና ኣትሒዝካ ክትጻወት ወሲንካ? ኣፍቃሪ ወይ ገለስ ኣለኪ ዶ? ወዲ ማማ ኢኻ ምሽ? ብኸመይ ከምኡ ትብል ኣለኻ? እንታይ ትፈልጥ ኣለካ? ካልእ ዝውስኾ ነገር የብለይን። ዝተረፈ ካብ ባዕልኹም መልእዎ። ናይ ብልብኻ ትዛረብ ኣለኻ ሳይሞን? ደሓር ከኣ ናይዞም ፋራታት ሽጣራታት ገጢመዮ እየ። ዘይኮነስ ከይዛረብ በጃኺ። ተሽግር። ከመይ ዓይነት ወዲ ዓግባ? ኣታ ናይ ሕማመይ ንዓባ ዝደኣ ጉጥም እንድዩ። ናይ ባራ ስለ ዝኾንካስ ዝኾነ ዶና ኮይስ ዝብለካ ማለት ድዩ? ሰብኣይ ኮንካ በዓል መዓንጣ ንገረኒ እሞ ሳይሞን እንታይ ከም ዝገብር ድማ ብግብሪ ከርእየካ እየ። ነጊረካ ኣለኹ። ከማኺ ምኩሓት ከም ዘለዉ ከኣ ፍለጢ። ከምኡ ደኣ መፍቶተይ። ቤላ ጌም ከማን ምተጻወትኩሎም ነይረ። ጸገም የለን ዝዓርከይ፣ ክጽበየካ እየ። እንታይ ከም ትገብረና ከርእየካ እየ። ሕራይ ዶ? ሸቃጥር ኢኻ። ኣብ ኣስመራ ዕዳጋ ደርሆ ትፈልጢ እንተ ደኣ ኮንኪ፣ ኣብኡ ከምዚ ደርሆ፣ እንቃቑሖ ገለ ይሸይጥ ነይረ እየ። ማለት ካብቶም ንፉዓት ሸቃጦ ናይ ደርሆ እየ። ግዳ፣ እንታይ ደጨንቐካ ዘሎ ንገረኒ። ብዙሕ ሰላም ሓፍተይ። እንታይ? ሰላም። እንታይ ደኣ ሰንቢድካ? ንሳስ ሓቂ። እንታይ ኮይነ ኢሉ ዝፍቅር? ጽባሒቱ ገንዘብ ኣይምለሰለይ ኢሉኒ። ኣነ እዚ ክብለኪ እንከለኹ ግን ኣብ ቢዝነስ ሓያል ምዃንኪ ስለ ዝፈለጥኩ እየ። ማለተይሲ ብገንዘብ ገለ ኣይኮነን ነይሩ ማለት ድዩ? ኣነ እኮ ንይምሰል ኣስናነይ ጋልሄ ፍሽኽ ዝብል ሰብ እየ። ውሽጠይ ግን ተትርእዮ ቦኽቢኹ እኮ እዩ። ቦኽቢኹ። ብጓሂ። ኣቲ ጓሂ ትፈልጢ ዲኺ?